شعبيا امرت بلن እንመጣለን ሲሉ መንግስት ባይጠራኝ ምን ይሄዳለሁ እናት መጀመሪያ ይተርፎን ይዝብ ዘሎት ሰላም ከአ ኮውን አለው ግዴታ ህዝብ ትግራይን ህዝብ ኤርትራን ግን ክራኸብ አለው ግበሩዋ አርኢዩና ድፎሩ ንሻዕብያ ኸይርካ ንትግራይ ንትግራይ ይጠቅም ስራሕ ክስራሕ ይልካ መሕሳብ እሽነት አነ ዘለነት እምነት ኣብ ህዝብ ኤርትራ يأهلنا إلا إنهم هم تقولتوا حزب العزلة نقد إيد كامها أو تجارو أيسر مودعتهم أفتي تقعت أفتي كتقع عن تلو تسبيه اللون أبي أحمد مرابط راين ملكة قال فلقوا مكانت سراوي فرس بنيان بتغنى فرس إساس مرح هاجري إيكونومي يحسويه لا تاني تعدي يحسويه أتوقع زي عين الزربا كنت تزاروا وخلهم قلقليهم مالتي ناي وفري نزو ما بدق زلو خنا تبابعنا እቶም ውሽጥ ዘለው እንዳወጽስ ደገ ዘለና خنا ኣብቱ ዲዝኾን ዘሎ ኣይተረዳን ኣኼባ ይገብረሎ ማለትዩ ኣብ መቐለም ደሎ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን أنا بوجني እግዚአብሔር ይመስገን ሰላም ኣለኹ ንስኻትኩም ከማይ ከምትህሉ በዓል ሙሉእ ተስፋኤ ኣብ ስራሕኩም ኣብ መዓልታዊ ጉዕዞታትኩምን ዕዮታትኩምን ማለት እዩ ፍስሓ ሰላም ሓጎስ ደስታ ምስ መሳርሕትኩም ምስ ኤቭሪባዲ ኣብዚ ዓለም ዘሎ ከም ትኾኑ ናተይ ተስፋ እዩ ናብ ናይ ሎሚ ዓንቲ ቪድዮ ሒዘኩም ክሰግር ቅድመ ምስጋረይ ለበዋታት ኣለኒ እሺ ኩሉ ግዜ ሕጂ ን10,000 ሰለይ እንዳበልና ማለት እዩ ኣቴንያ መንሒዝና ንዓኻትኩምን ኣብ ትሕቲ ፈጣሪ ቅሚጥና ማለት እዩ ብዙሓት ሰዓብቲ ብዙሓት ካብ ልብ ዝነቐለ ርእይቶ ጽሑፉ ጎበዛት ኩልኩም ተዘይተሉ ነርኩም ናብዚ መበጽሕ ነር ዝብል ርእይቶ ንርድኢትና ኣለና ማለት እዩ ስለዚ ናብዚ ናይ ሎሚ ዓንቲ ቪድዮ ቅድመ ምስጋረይ ኣብ 10,000 ክንበጽሕ ከለና ምናልባት ፍሊ ዝበሉ ኮሜንትታት ዝጽሓፉ ብፍላይ ከኣነስ ቻናል እዚ ብጣዕሚ ኣዝዮም ዘተዋውዑ ብዙሓት ሰባት ኣለው ሕጂ ሽሞም ኣይጽውዕን ግን ንሰለስተ ሰብ ብፍሉይ ማለት እዩ ናይ ዓቕምናሲ ከምዚ ሴሌብሬሽን ዝዓይነቱ ሽልማት ክሸልም እየ ማለት እዩ ንሽለይ ተሪፉና ኸዓ ብዙኾነ ንስኻትኩም ናብዚ ሽልማት እዚ ተጸንበሩ ሳብስክራይብ ላይክ ኮሜንት and share ምግባርኩም ኣይትረስዑ ቀጣኻ አበቃ ክሽሎም ኣለዎም ኢለም እንታን ክሪእኩም ማለት እዩ ናብ ናይ ሎሚ ዓንቲ ሓደ ርእይቶታት ድማ ነንብብ እስኪ ከም ታይ ዝበሃል ጽቡቕ ኣለኻ ዝበለኒ አማኑኤል ሓጎስ ሓወይ ማለት እዩ አማን ይቐንየለይ ብሉ ሪቮሉሽን ፎርመር ኤስኤምዲ ስታሊን ዝሰርሖ ዘሎ ትክክል እዩ ስታሊን የሚሰራው ልክ ነው ረፉ ባይሆን አግዙ ያለፈ ታሪክ እያነሳችሁ አታወዛግቡ በዛን ጊዜ እኮ ልክ ነበር አውርቶ አደር አትወኑ ይብለናል ማለት እዩ በትሽዑ ጊዜ ትክክል ይነሩ ሕጂ ግን ሰርሑ ዘሎ ጽቡቕ እዩ ይብለናል ጽቡቕ እዩ ኢለ ኣነውን ተቀቢለ ማለት እዩ ፍሮይኒ ተኽላይ ላይክ ጌራት ሌላ ማለት እዩ አገናዕ ፍራሓፍተይ ብጣዕሚ ይቀንለይ ፍሮይኒ መርሓባ ሓደ ኩነታት ትግራይ በሓፈሻ ኢትዮጵያ ኣብ ከመይ ኣለዋ ኣድቅ ኣቢልካ ኣስተውዕል ካብዚ ናትኩም ስርቅን ዓመፅን መቕታልን ምኽታርን ብሰላም ብጥሞና ኢሳያስ ሒሸና ወዲ ጎረቤት ኣስተውዕል ይብለናል ማለት እዩ ስለዚ ካብቲ ናትኩም ምስራቅን መን ይሕሸና ዋይ ሓራይ ምስ መን ኢና ንማጎት ዘለና ከቢድ እንሄ ማለት እዩ ዳጊስሩ ይብለናል ማለት እዩ ዲጂ ዋይ ጂስሩ ሓሳዊ ናይ ትግራይ ካዘይ ትገብር ደጋሚ ዘረባ ኤርትራ ናይ ኤርትራውያን እያ ይብለናል ደጋሚ ዘረባ አሃት ሪአክሽን ደጋሚ ዘረባ ዝኾኑ ዘሎ ዋይ ሽደን ሪአክሽን ዘይኮነ ሽደን ድግሞ ዘረባ ክንብላ ኢና ድሕረ ደጊ حرة هالتي حداش مزقة قالت داويت حقوس شدن فتيخة صليخة عرنا طعمك وحطو داويت حقوس انتاي خو حطو ودني الشن حرة ها اتاشدن حوي نتي نحق حقنيا يزفلطا نجغنا يزفلطو 10 غزي سبص لايو جن زيناتو مهاب مستعاركا كحفركا ስለዝኾነ إلا تنلوي كاين له ها مالتي ها بايزوي كافتم كل جزء ريتو خاب صحفوا لي سبات حدا يوم مرهاوي هريكو صحف ليو لايك يلنا له مالتي نزيهم كلهم ريتو تات ناب قدميت حيزنا مالتي نامنا لهم عند فيديو تات كنسغرينا صبوق زخونه فيديو خمس خون تسفا قبر let's go welcome to Shidden Reacts 1 ما بغلينا خنجمر حبوني تفلطوا يخم مالتيو بزعا صمدو ملكي تسرحا فيديو لا صمدو نمانيا ولا تخكلني حجي نحاتتكم مصنحكم مزحتكم سواتسي كملسلكم بقلم سيلو مالتي حبونكم ملسي اسمراكو عبد حن مزح حبوني እንኳ አድሃን ጽናኹን እንኳ አጻመደና በለስከ እተው ተሐወይ እተ ንበረልናስከ ክብር ጋሻ እሺ ዋ ጽምደና ጽቡቕ ያትኸዳ በጣዕሚ ወዲ ሓወቦ تايكوني رخيو زنجري كان دحان قدو فوندو
يخون دحان يطبق دحان همي مني أنا عد همي أنا بسرعة زنبرت يوم نوتهم منهم ود حوبه يقدر فندق أمدنا نقدر سلطان خمسة زيارتنا كتب باسنا كف exactly أوزي تودي لكم أنت مليش لكم من على خوني قمت بقدر ما يكمل عينة فيديو مسح قصر إحنا نيرنا ولا نت موساد ولا نت مسرق ولا نتي خينات مواجهون ولا نت خفقات بتوم مرحتي أمو علمه سلزي أنتم مسخاتكم مسي مستهزوس كتب أصنائهم بحتصيروا قليصوا له منيشوا محاوي مالتي حبوني أبقى قليص لكم له همي مود حد يعني أنا كل سلام دني هم واي برمو زي قالوا تسمعهم لا تمدنا تبقت يعني صبوتهم على تقدر نحددهم نورتي أكيوكو سدي ثاني قص إيش صمدو بمخانم حقوس ديها صمدو بمخانم أنا بطعم حقوسي تا خايف رحكا خرمت سلال عتلس صمدو خوينم تحرسن حق مالت كي حرسنا يفرحين برت صمدو صبغي حراي تخكلني عقلال صاكو مالت بسنه طواويان بقول عقله سلازخوني بزحات كأ تسكيفهم يسكفهم ابزخوم زيخبحال انتلو مالتي تجارو ب9 عامه مرت دي بزنبره خوينات مالتي سريقكم نايخم حجه خا سريقهم امرتراوያን ክንብል ከለና አይተሰከፉ ነቶም ሰረቁ ይዝምልከት ዘይ ሰረቀት አይተሰከፋሎ ሌባ አንተ ኮይን ግን እኮ ኩል ግዜ ከሐፍር ይዘሎ ኣብ ቅድሚ ኣምላኽ ኣይሐፈረን ኣብ ቅድሚ ሕልንኡ ኣይሐፈረን ኣብ ቅድሚ ሰብ ከሐፍር ግቡእ እዩ በቃ ስለዚ ከሐፍርስ ንምንታይ ነቲ ከምዚ ዝበለ ዜናቱ ዝወሰለ ዜናቱ ታይ ዝበሃል ዘበል ኣይ ምን ተጽምዶ ክትብልስ ግደፎ እንዶ በቃ ማለት ተንከባኸቦ ኣይንከባኸብን እሲ ምን እንታይ ክገብረሊ እዝን ከባኸቦ ነዚ ዓይነት ስብእና ዘለዎ ሰብ ሌባ እዩ በቃ ኣይነኽብሮ ኣይኽብር بعلو ندم خبرنا نيرو عرسو مالتي سلازي يخبر يخا أكون إحنا كم إلنا تزاربنا مالتي قرم أتسألنا بأبا سلامة نايتيبيا منغستو أبيتيبيا منغستو كوا كم زي غيرو نصوت النازلو فتحرت عن كل مس صوت النازلو وعلى حساب جمرنا وينات أو على سلام بسنا إركل حزب زين قبل what's the difference نعيرين زلو تليكم منصر ناتكم منصر بخاري تخوين تخارخر النمو أنا يرخوفون نمنتاينا زين كارخور نمنتايتي نايتيبيا منغست مسانا اندا غودنا اندا ጨነቀና እንደሃለው አይሰማህ ወንዳ አምበር ዚህር ተስፎ ለሓደ ማዓልቲ አርቀ ሰላም ከም ተዓዘርኩም ናይቲብያ ምን የለና አይስኖዲስ ፈለየና እዩ ዋይናት ምስና ኤሌክትሪክ ህዝብን ምስና ኤሌክትሪክ ስለደስ ክረኸብ የለና አቶም አቦዋ ማለት ሓደ ግዜስ እንታይ እሞ ናይ ባዓልትና ገዛዕዮ ስለዚ ወዳእና ንዓኹም ውቃሰን መገምጋም ነውሮ ኮይነና ካው خلای ከአማለትዩ እቲ ንስኹም ትብልዎ ዘለኹም ቃል ትክክል ኮይኑ እቲ አዘራርባኹም ትዛረብሉ ትመድረኻት ብሙልኡ ማለትዩ ከምዚ ናይ ሃይማኖት ታይዝ ባህል ቻናል ወን ኣይኮነ ናይ ፖለቲካ እዩ ትመጽኹም ዘለኹም ቦታውን አዘራርባኹም ወን በር ትዕርቅኮ ካብ ሕልና እንዲ ሓቂ ዕርቅ ዝበሃል ማለት ሰብ እንተ ተባይሱስ ይዕረቅ እንተሎ እንታይ ማለት እዩ ኣብ ውሽጠ ኣብ ልበይና ኣብ ኩላሊቴን ዝምርመረ ይተረፈን እንሆ ደርቤልካ እትቅድም ሕጂ ዝገበርካዮ ከም ሓመድ ግሒፎየ እንዲ ተዘረባ ታይዳ ሞዳ እታ ዓርቅስ ጳጳሳት ተሓሲምኩም መራሕቲ ሃይማኖት ተሓሲምኩም ንስኻትኩም እምቢልኩም ኣብ ቅድሚ ፈጣርን ኣብ ቅድሚ ሰብን ድልድልን መእተውን ገነት ክትኮኑ ናይኹም ኢልና ዝበልናኩም ሰባት ተሓሲምኩም ፈጣሪ ከዓ ሓንቲ ለይቲ እንታይ ሓደርካ እንታይ ጸልመተካ ፀሓይ እንታይ ዓረበካ እንተሎ ተዓረቕ ዝተባሃለ ክትዕረቑ እንታይ ከኣልኩም ተወዳእኹም ንባዕልኻትኩም ተዓረቑ ኢልኩም ትመኽሩ ማለት እዩ ትመኽሩ እቲ ምኽሪ እኮ ጽቡቕ ተዓረቑ ምባል ግን መርኣያ ዝኾንኩም ነቲ ሓድነት መርኣያ ዝኾንኩም ንምንታይ ኢድና ምስ ህዝቢ ኤርትራ ክንዕረቕ ኣሕዋትና ስለ ዝኾኑ በሃይማኖት በባህሊ በቋንቋ በማሕበራዊ ምትእስሳር በትውልዲ በዓጽመ ስጋ በመውስቦ በዚ ኩሉ ስለንራኸብ ኣሕዋትና ህዝብታት ኢልና ደይኮናን እሞ ከምኡ እንድሕር ኮይኑሲ ምስቶም ትብልዎም ዘለኹም ሰባት ንባዕሉ ቅድሚ ሕጂ ኣለና ኣብነት ብወገን ኢትዮጵያ 4-3 ኮይንኩም ኢኹም ኦርቶዶክስ ተዋህዶ ዘለኹም ማለት እዩ ተማኣቂሎም 3 ገጽ ግሩፕ ኮይንኩም ኣለኹም ክሳብ ሕጂ እኳ ዝረኣናኩም ማለት እዩ ነንባዕልኻትኩም ዘይተዓረቕኩም እንተኮይንኩም ኣብዚ ሕቶ ኣለና ዳሕራይ ከዓ ኣብ ዓድና ውሽጢ ዝግበር ዘሎ ብዙሕ ብሽም ሃይማኖት ተቢሉ በቃ ድርብታ እዩ ዝበሃል ሸኽሚ ነቲ ህዝቢ እውን ኣለኩም ዓት መጽሓፍቲ ብቋንቋና እኳ ይተሓተመን ምንም ዓይነት ነገር እኳ ይተባህለን ናይ ባዓልትና ሲኖዶስ ናይ ባዓልትና ጳጳስ እኳ ክህልወና እንተ ንብል ሲኖዶስ እኳ ይህሉን ግን ቲ ጳጳስ ትሹመት ትመንበረ ፓትርያርክ ገለ ዝበሃል ክሳብ ዝመጽ እኳ ተንብልስ ኣበየሎ ቲ መጽሓፍቲ ኣበየሎ እቶም ናይ ግእዝ መጽሓፍቲ ንበይኖም ዝተዳለዉ ኣበየሎ ቲ ብትግርኛ ምጽላይ ኣቦዋ ክተዛርቡና ኢኹም ብዙሕ ግዜ ክንዛረብ ንፍትን እሞ ንሕና ዓበይቲ እዮም ኢልና ኢና ሸለልና ንሓልፎ ማለት እዩ there is no problem with it ናትና ሒዝና ማለት እዩ መብተለና ይኽንዛረብ ምስዮም ዝራብ እንድሕር ጀሚርና ምስ ዘሎ ዚስ ምዝራብ ስታይ ዝዓግተና ዘሎ ካሊእ ሃገር ስለ ዝኾነ እንድሕር ድብል ኮይና የግድ ብጉርብትና ምዝራብ የለና እሞ ኣነ ጠቕልል ከብሎ ከለኹ
نايت عمره زيتات كم أيو نوعه يكون كسو بمسارة الدين تجراين إرتران زي أتذكر لكم والله من مدهن تقولنا حزب تجراين حزب إرتران جن كراخذ الله تخكل أي موداتها تخكل مالتي تحاولنا كنا نسألنا تبل تخكل يا تامسينو دس عرق نجبرنا تبل تخكل يا جبروا أريونا دفورو كاو يزجمر نحنا مسارتاوي صقعي مالتي نافتي بيت كريستيان تصقع انت لخا يفرسك نافتي تصقع انت لنا يفرسنا كله بحال غزي خميلو خم حزب خادمنا يغبان مرحت هيمانوت سطيلكم هيمانوتكم سراح تم بوليتيكنياتات سطيلو ناي بوليتيكوم سراح انت سوريحميا حزب خا نحنا مالتيو ترى سباتلكم تبلونا كم سبنتنا نقصل نحنا وقبت زعقمنا بيلنا ناي يوتيوبر بزعد مزي ناي يوتيوبر لنا نزارب زلنا مالتيو مالت حلفنت تسمعنا حلفنت كسمعنا لون كلنا مالتيو صبوا حساب عليكم يخم صبوا ايشي مزته خله فصم دنتاي شعبيا بتغبار تدغاغامي رينا تግራይን مطفى حوحات مطفى زي غبرو صاري يلا حيون زي غبرو صاري يلا اذا نفاس دي اخي نركب اكو تخليفه ايه زبلكو يو شعبيا اذا تحساسبا زي زلو مراحي مس تግራይ مصيو حالነት فطيرو لتግራይ يطقم يو الكان مفال بفص ايكا ايخون ازي أنا عندي تابتمن مرزي يقولون يلكا أفوت حز يكالو أيكال سلازي مش شعبي أخير كان نتقرأي يتقم صراحة خسر رح يلكا محساب عشنتي شينكيون ما تتشجر كاس مفتيح بجزا خاجريفكا ناقورو بيت مخال يزلس حراي بزخون حجي أنا نتايد بالحسابي زلنا مسيلكم ناتي حساب أنا بأورو أب منجستي ناي شعبيا قدام مالتيو إمنت نيرنا يفلتن تأمنتي أنا زلنا تأمنت على حزب إرتراي حجي تتعارقنا سلام ندحر موصيو تسلامنا نعقبنا نصنحمو እቶም ዓበይቲ ዝበሃሉ ዓቢና ኢና ዝብሉ ዘሎ መራሕቲ ወላ ተመሪሕነቶም ይሃሉ ብዘይ ገድስ ክኸዱ ከም ምዃኖም ንኣምን ኢና ቀዲሙ ዝኸይድ ይፍለጥን ኤኒዌይስ እዚናትና ግምት بسكيجول توسيدنا مالتي فتار بقدم صعب نعران تقدمنا زرفا يلن قدمنا خيدنا لنا ناس يلكينا اتينا نبر نفرح زلنا سيدنا تزرفا مالتي تسبعي جن انت حمقو خم حيشي زبل تسفايب لين انا قلت حمق بعلو ممتا يزم حيش حدش ولد له حونت زتقلب تزحلف صلئي زسكرو زي كونس تردي وسخن نيلو حجي انت تعريقنا كله وتخمص يخيليو يلو زامن مالتي الله كويو ناي قدن سلازي تزاربه وي كم تنحنا اغاطامي عدل رخيبنا خمزي مايكروفون وصي سلازارب زلخو كابزين العلي بطعمي بلحات زتمولو طبب زلو كلت زلو ناي زرربا ناي تزربا ناي تحستو ناي تزربا انا بعلو كافت كونتنت جميرو مالتيو بسولات مناسين تزاربتنالو ول كافت حزب زوصيو مالتيو زيهم كات حزب زلاخو مساعتهم ون سلام مغبار سلازخونه نتا حدا سباي كتبلسي مستحدا سباي مالتو زي فطرون كبل نعيد نوح عدمه هو منم غبراين خل حجي مستحدا سباي كتبل زل علمكا دنقولا اندا تدرابخا ابو ما بحدا خوينكا حتولع زغباكا مريت دفع عن حلخا لو تنبركا غبو سلازي كونه سلام ادلاي انتال كيات بجت زغله بجت مالتي اب هنصت عدي وعلت نمحلو دو نغلد تبايل زوص مالتي ازي نخغبرينا نبر نبل زلنا انا كو بتناتي وغن حسابو خلو وطيت منغستي مالت استراتيجيوس زقيره يخبل ايكلن ولافتي مغلصي زلالم مالتي حنتي اتا مغلصيتكو لبزبن زترفت وفي جنبيتو ايو قدمي مجمرتا جاندا واشنطن يا تجمر كاو قصيلا منغستي ارترا افريكا زغورو لكعنا ينبعل غدافي خمتا زعين السمعيتات زلو مالتي مغلصي افريكا زبليو قصيلو جاندا يعني انير مودات سلساي مبرعيتي ارترا اني رافت مغلص مالتي هايوهانات بليان عوم تغلص نيرامبر ساعات نغلن انترفيو تغير خم يزغبر نير حجون سايد دغيموا تاي تفليا تغميتا انيرا جاندا وينت بل تريفا مالتي ازي احجي ازي انت يبلنا لماسل مالتي اندحردا شعبيا مسحوحات انا كتامر يزبل كوين انا بفقادي ግንባር ከይዴ ከድም ሰሰም ይብለናል ዋይ ዚያ ኻራይዋ ማለት እሺ ወልስ ሻዕቢያ ጥምረት ብለን እንመጣለን ሲሉ መንግስት ባይጠራኝ ምን ሄዳለሁ ግን እኔ ብቻ ሳይሆን ልንገር እንደኔ ያሉ በጣም ብዙ ሰዎች አሉ እዚህ ከደረስ ጥሪ ያስፈልገንም ለራሴ ሳይሆን እንደኔ ያሉትን ወክዬ ነው እየተናገርኩ ያለው እዚህ እስከ ተደረሰ ግንባር ላይ አለ አንፈልገው ለኤርትራ ህዝብ ما ያስፈልገው የትግራይ ህዝብና የኤርትራ ህዝብ ስቃይ ብቻ ሆነዋል ህይወቱ የትግራይ ህዝብ ደግሞ የባሰ ስቃይ ውስጥ ነው ህዝባችን ይመለስ ወደ ቀየው የቆሰሉ ወንድሞቻችን ልጆቻችን ይታከሙ እያልን ማንም እኮ
ከማን ጋር እንደምንገናኝ ጠያቂ የለንም። ከፈለግን ጋር እኮ ሄደን የፈለግን ማድረግ እንችላለን። የተባለ በአደባባይ ትክክል አይደለም ስላልኩ እኔ ግን ጦርነት ይቀራል ብዬ በፈረም አልችልም፣ ጋራንቲ መስጠት አልችልም። አንድ ነገር የሚለው ግን በቃ የመጨረሻችን እኔ ምዛለሁ እመጣለሁ እዚሁኝ ከርቀት አላይም። ኢሳያስን ለማዳን የትግራይ ህዝብ ወደዚህ መጠቀሚያ እንዲሆን ማድረግ ደግሞ የመጨረሻ ጥፋት ነው። የመጨረሻ ነው። ሓራይ እስኪ እምበኣር ይዛረብ እዩ ዘሎ እታ ይዛረብ ዘሎ ሕጂ ኣነ ክዘምት እየ እዩ ዝብል ያው እታ ኣመልያ ማለት እዩ ዘሚቱ እዩ ናብቲ ዝሓለፈ እውን ነይሩ እኮ መፂ እኮ እዩ ተዋና ነገር ግን እንታይ እቲ ለውጢ እቲ ሰላም ማለት እዩ እቲ ንሕና ንገብሮ ሰላም ይኹን ንሳቶም እንዲኦም ዝጣመሩ ዘሎ ትናትና ሰላምከ ንሓና ናይ ህዝቢ ድሌትና ኸ ሰላማውያን ከውን ኣይድለን እንዲ ሰላምታ ኮይና ንሕና ኸ ዘይንደሊ ከም ህዝቢ እንደሊ እንዲና ስለዚ ንሳቶም ከይዶም ዝገብርዎ እንድሕር ኮይኖም እቲ ንሳቶም ዝገብርዎ መንገዲ ትኽክል ተዘይኮይኑ ንሕና እውን ከም ህዝቢ ክንቃወሞ እንተኮይና ትኽክል እዩ ትሰብኣይ ዝብሎ ዘሎ ማለት እዩ ድሕር ደኣ ህዝባዊ ሓሳብነት ሰላም ዝድግፎ ተኮይኑ ግን ትንሱ ዝብሎ ዘሎ ጥቕሚ ኣልባ እዩ ዝኾኑ ምክንያቱ መጻይ መፀ ዘመታይ ዘመተ ኣይተርፎን ማለት እዩ ንሱ ኩናት ምጅማር ኣይተርፎን እዩ ዝብል ዘሎ ሰላም ከዓ ክኸውን ኣለዎ ግዴታ ኣብ መንጎ ክልተ ኣሕዋት ህዝብታት እዩ ማለት እዩ ስለዚ ናይ ሰላም መንገዲ እንድሕር ደኣ መሪፅኩም ክንመፂና ዝብል እንድሕር ደኣ ኮይኑ ዝተፈለየ ነገርስ የብሉን ክመፅእ ይኽእል ክገድፎ ይኽእል እዩ ማለት እዩ ተመፀ እውን ዝረኽቦ ነገር ይፈልጥ እዩ ካልኣይ ከዓ ንዓና ክጠቅማ መፂኡ ኣይፈልጥን እንድሕር ክጠቕመና መፂኡ ኮይኑ እውን መፂኡ ክጠቕመና ነይሩ ወንበር ከይደ ኣብ ኩናት በብዝተለዓለ ቁፅሪ ኣነ ክመፀኩም እየ ዝብል ኮይኑ እዚ ቂም ኣለዎ ማለት እዩ ምስመን ምስቶም መራሕቲ ናይ ውድብ ዝነበሮ ቂም እዩ ኣባና መፂኡ እንታይ እዩ ዝበሃል ዝብል ዘሎ ንሕና ድማ ይኮንና ንበዲልና እያ ብውልቀ ሰብ ክረአ ከሎ ሰብኣይ እዚ ንሳቶም ቶም ምስ ዝተቃለሱ ሰባት እዮም ከምኡ ገይሮሞ ማለት እዩ ራእይዎም ናይዞም ከምዚ ዝበሉ ሰባት እውን ባህረልና ማለት እዩ ሒዝና እንዳኸድና እንዳፈለጥና እዚ እውን ካሊእ ባህሪ ተቆፂሉ ዝመፅ ዘሎ እዚ እውን ካሊእ ባህሪ እዩ ማለት እዩ ከምኡ እዩ ተጋሩ ተንበርኪና ነብር ማለት ዘብ ኣይኸውን ተንበርክኹ ግን ኣይሰርሕን ንሕና ዋላ ብሂወት ኣይንሃሉ ደቅና ውነይ ተንበርኪኾም ኣይነብሩ ኣይከኣል እዚኣ ግን ግልፂ መልእኽቲ ከዓ ትብፃሕ ሰላም ንንበር ይከኣል ተዘየለ ኣብ ዝሓለፈ ከቢድ መስዋዕት ከፊልና ኢና ሕዝቡን መስዋዕት ኣይንኸፍልን ይኣኽለና ኢልና ኢድና ክንህም ተኮይንቱ ሕዚ ዝለዓል ዘሎ ነገር ኢድካ ምሃብ ኣብ ተጋሩ ኣይሰርሕን ደጋጊምና ክንብላ ዘለና ሕዝቡን ንሰላም ደው ንበል ንፍትሒ ደው ንበል ሕዝቡን በትውዕል መሰረት ኩሉ ነገር ብሰላማዊ መንገዲ ክውዳእ ፃዕሪ ምግበር ነዚ ክፈል ዝግባኦ መስዋዕት እውን ንኽፈል ንሰላም ካብኡ ወፂሉ ዝመፅእ ግን ሓደራ ብፆትና እውን ሓደራ ታሪክና እውን ሓደራ ኩሉ ዓይነት መንነትና እውን ዘለና ተቃለስቲ ኢና ህዝቢ ኢና ንሰላም ዝደሊ ኣብ ጎንና ይሰለፍ ካብኡ ወፃኒ ዝመፅእ ግን ኩሉ ዓይነት ምድላው ክንገብር ከዓ ክፍቀደልና ኣሎ ንባዕልና እስኪ ጽቡቕ እዩ ትዘረባ ግን ቶም ከምዚ ዓይነት ቴንሽናት ናበይኦም ዝኸዱ ኢልኩም ተሓሲብኩሞም ትፈልጡ ዶ ቅልል ብዘሎ መልክዑ እኮ እዚኦም ናይታ ቅድሚ 3 ዓመት ዝነበረት ውግእ ዝክርዋ እንድሕር ዳ ኮይንኩም ኩልኩም ኣፋን ዕርበታ ናፍታ ጫፍ እዚኣ እያ ትመስል ነይራ ባዕላ እያ ተደጊማ ሓድሽ ዝመፀ ነገር ወላ ሓንቲ የለን ምናልባት ሰብ ዝደናገር ኩሉ ይኽእል ከይድና afta ቪሽየስ ሰርክል ውሽጥ ኣለና ማለት እዩ ተመሊስና ኢና ናኣቱ ዘለና ስለዚ ዞም ዝፍክሩን ዞም ቦዚ ዝፍክሩን ቦቲ ዝፍክሩን መወዳእቶም afti ጥቃዓት afti ክትቃዕ እንተሎ ተሰብ የለውን ሓቀነ መዝራብ የለውን ኣቃሊሶም ተቃሊሶም ገለገለ ዝበሃል ነገር እዚውን ይኹም ጀነራሊቲ ይሁን ኮይኑ ዝፍክር ዘሎ ንኑ ዓለም ዝፈኻኸር ዘሎ ኣብ መንጎ ንሕና ንህሰግን ንሕና ኢና ማለት እዩ ንሕና ከም ህዝቢ ኢና ንመውት ንጠሚ ንስደድ ብስሩን ንፀንት ማለት እዩ ሕጅኮ ቀደምስ ዝብላዕ ሒስካ ጠሜ ካብኡ ድሕራይ ብድሕሪኡ ንስተወዲእ ገለ ሕጂ ግን ንሱውን እንታይ ተወድአና ሃለዎ የብልናን ክንጥንቅቕ ብጣዕሚ ወሳነ ዝኾነ መልእኽቲ ዘመሓላልፍ ዘሎ ኮይኑ ወይስ በቃ ናይዚ ኣቶም ዘረባ ክድርበል ኣለዎ ክጓሓፍ ኣለዎ ካብዚ መፀ ብዘይ የገድስ ካብ ውሽጢ ዓድና ክርቢት ካብ ደገ ዝመፀ ክርቢት ክልቲኦም ሓሰር ከነቕብሎም የብልናን ምክንያቱ ብንፋስ ክጠፍኡ ኣለዎም ተዛሪቦም ኣጉሪዖም መጎዞም ክድቅሲኦም ክልቲኦም ማለት እዩ እቲውን ተዛረቦ እዚውን ተዛረቦ ማዕረ እዩ መፃናኩም ይኮ ተዘረባ ናብ ምን ናብ ልዕሊና እዩ ድሓር በዚ ዘለዉ መፃናኩም ከድናኩም በቲ ዘለዉ መፃናኩም ከድናኩም ክበሃል እንተለዉ መኒና ንሕና ንጉዳእ ንሕና ህዝቢ እዩ ዝጉዳእ ርኢና የኢና ማለት እዩ ህዝቢ እዩ ምሕረስ ሲኢኑ ዘሎ ማለት መወዳእትኡ ትዝሃፍተመ ሃፍታም ኮይኑ ዝቕፅል ትዝደኸየ ድማ ድኻ እንዳኾነ እዩ ዝኸድ ዘሎ ኣብዚ ጉዳይ እዚ ብደንቢ ነስተውዕለሉ ይግባእ ዝብል ርኢቶ ኣለና ኣነ በወገኔ አብይ አህመድ ምዕራብ ትግራይን መልቀቅ ያልፈለገው ምክንያት ሰራዊት ይፈርስብኛል ብልጽግና ይፈርስብኛል ሁለት ነገር አለ ብልጽግና ይፈርስብኛል ሰራዊት ይፈርስብኛል አለ ሰራዊት ውስጥ ትግራይ የለም 37 ነው 38 ወይ 37% ያለው የአማራ ክልል የአማራ ክልል ማለት አጠቃላይ ከአማራ ውስጥ ያሉ ብሔሮች ነው የአማራ ክልል
37% አለ መከላከያ ውስጥ። ብልጽግና ደግሞ ኦሮማራ የሚባለው ነው። ያው ኢትዮጵያ ብልጽግና ፓርቲ ትልቁ አንደኛው ኦህዴድ ነው፣ ሁለተኛ ብአዴን ነበር፣ ኦሮማራ ብሎ የመጣው ነው። እነ ተመስገን ጥሩነህ እነ አገኘሁ ተሻገር የሁሉ አማራ ክልል እያስተዳደረ ያለው ብልጽግና ፌዴራል ያለው ብልጽግና ያው እኔ ያለው የትግራይ ህዝብ ግን ወደ ነበረበት መመለሱ የግድ ነው። የትግራይ ሉዓላዊነት ብልጽግና ውስጥ ያለው ያኮርፋል። የአማራ ተወላጆች ጀነራሎችም ያኮርፉብኛል። ሰታ እኛ ስንት ጣጣ አድርገን ሀገር እያቀናንልህ አንተን የተከላከል እዚህ ምዕራብ ትግራይ አይዟችሁ እያልከን ቆይተ ሰጠ አሳልፍ ሰጠ ይሉኛል ብሎ ነው የሚሰጋ ሓራይ ትክክል አይ ታዘራ በቃ ናብያ ገጽ አንበር እንታይ ያለው ሕጂሲ እታ ጉዳይ እዚኣ ክንሪኣ እንተለና ንባዕሉስ ገለልተኛ ኣካል ሒዝዎም ኣትዩ ነዞም ሰባት ነቶም ህዝቢ ማለት እዩ እቶም ተፈናቐልቲ ናብ ውሽጢ ኣትዮም ተወሲኑ መሬት ናብ ዝነበሮ ቅድሚ ኩናት ብሕጊ ተበይኑ ተመሊሱ ነዚ ከዓ ተዓዘብቲ መስከርቲ ነይሮሞ እንድሕር ዳ ተፋኒ እንተተፈጺሙን እዚ ጉዳይ እዚ ምንም መልዓለ ምክንያት ከምዚ የውል ይፍለጥ ነይሩ ማለት እዩ። እቲ ሽግር እዚ ኮነ ተባሂሉ ሕጂ ክሳብ ሕጂ እውን እንዳተደናጎየሉ ዝመጸለ ምክንያት በቃ ነዚ ዕላማ እዩ ማለት እዩ። ትክክል ይኻ እቲ ስታሊን ዝብሎ ዘሎ ነው ትክክል ትግራይ መለሰለይ ክብልሲ ዝኾነ ይኹን ምክንያት የብሊ ቅቡልነቱን የብሉን ኢቨን ቶም ዘፈራረሙ ኸሳቱን ውዕሊ ስኻይኻ ኣፍሪስኻ ኢኻ ትባሃል ኮንትራት ዘፍርሰሉ TPLF ትባሃል ማለት ነዚውና ኒውትራል ንኹን ዋላ ኩናት ተዝፍጠሩ እናልና 10 ግዜ ንዛረብ ዝነበርና ማለት ሕዚ ብርጌድና ሓመድ ምስ ኣብይ ስለል ሰረሓ ኣነ ምስ ሻዕብያ ክሰርሕ ዝበሃልሲ ሓደ ምስ ብርጌድና ሓመድ ይኹን ኸይ ፕሪቶሪያ ፈሪምካ ምስ ኢትዮጵያ ናይ ኢትዮጵያ መንግስቲ ካ ፕሪቶሪያ ፈሪምካ ብርጌድና ሓመድ በዓሉ ዕለታ ኸይ ስለዚ ኣነ ኣብ ዓዱ ንኽዓቱ ወይ ኣብ ገራውት ዘለዎም ዝኾነ ይኹን ሓይልታት ክሰርሕ ሲ ግዴቱ እዩ ስኻውን ቆንጢርካ ዚግበር ይትብለኝ ምክንያቱ ግንባር የፈጠርካ ንሱ ወይ ውዕል የልካ ንሱ እዛ መሬት ዓዱ መፅኡ ቢሮ ንክከፍት በዚ ንክንቀሳቀስ ኳ ዝኸልከልካ ሓይልሲ ከምኡ ኢልካ ከተማኻኒ ልክዕ ይኹን እንዲያውም ልባም ተትኸውን ምስ ናይ ኢትዮጵያ ሓይል እውን ውዕል ፈሪምካ ኢኻ ብርጌድና ሓመድ እውን ምስ ይሰርሕ ኣሎ ሳልሳይ ተወሳኺ ሓይሊ ክትኸውን እዩ ዝግባእካ ናሽናል ኢንተረስትካ ክተሳክዕ ማለት እዩ ምዕራብ ትግራይ እውን ክትመልሰልካ ብድሕሪኡ ድሕሪ መሬት ሓይዝካሲ ካልእ ነገራት እውን ክትገብር ድሕሪ እዩ ዝኸውን ታዘረባ ማለት ከምዛ ትርእይዋ ዘለኹም እያ እንታይ ዝብል ዘሎ ብርጌድና ሓመዱ ገባሪ ጽቡቕ በዓል ውዕለታ እዩ ዝደልዮ ነገር ኣለዎ ክደሊ እዩ ከምቲ ዝገበሮ ማለት እዩ ዝደልዮ ነገር ከ ኣለዎ ካብቲ ህዝቢ እንታይ እዩ ደልዩ ንዕዩ ዝምልከት ማለት እዩ እምበር ንሕና ድሌታትኩም እዚ ክኸውን ኣለዎ ኢልና ይንውስነሎም ናቶም ድሌት ግን ነኽብረሎም ምክንያቱ ናትና ድሌት እውን ኣኽቢሮም ኢልና ስለ ዝነበሩ ዝብል ዘረባ ትክክል እዩ ሓደ ተመሳሳሊ ድሌትን ባህግን ኣለና ንሱ ከዓ እታ እዩ ኣብዚ ጎደቦና ሰላም ክሰፍንን ንፍትሕን ንርትዕን ደለይቲ ፍትሒ ስለ ዝኾኑ ንፍትሕን ንርትዕን ጠጠው ዝበለ መንግስቲ ክትከልን ጠቕላላ እንተተኻኢሉ ኩለን ዓድታት ከምዚ እንተዝኾና እንተዘይኮይኑ ግን ታናትና ታንሕና ንመርሓ ታንሕና ንነብረላ ዓዲ ፍትሕን ንርትዕን ዝነገሳት ክኸውን ኣለዋ ኢሉ ምስ ስርዓት ኣውሮፓ ተይተረፈ ምስ ስደት ድማ ምስ ባዕሉን ህይወቱን እንዳተጓያየ ዝነብር እዩ ማለት እዩ በቲ በለ በዚ ግን ንብርጌድና ሓመድ ንድግፈሉ ምክንያት ምስ ማእኸላይ መንግስቲ ዝገብርዎ ልርክብ የዋጾም ድዩ እንተይልና ኣነ ብወገነይ እንደ ዝዛረብ ዘለኹ ኣየዋጾምን እየ ዝብል ኣየዋጾምን ናተይ ናይ ውልቀ ርእይቶ እዩ ንምንታይ እዩ ዘይዋጾም ሓደ ግዜ ትሕቶታትን ትጠለባትን ንባዕላቶም ይምልስዎ እዮም ኢለ ኣነ ኣይኣምንን እየ ንኣብነት ኣብ ልዕሊ ትግራይ ዘሎ ጠለብ ናይ ትግራዋይ ክንሪኢ ከለና ቀሊል እዩ በቲ ሓደ ወገኑ ህዝቢ ዝደልዮ ማለት እዩ እቲ ህዝቢ ዝደልዮ ጠለብሲ ናብ መረበቱ ይመለስ ተሰደደ ንሕና ከዓ ኩናትን ወሮ ኩናትን ኣይንደልን ሰላም ኢና እንደሊ ብፍትሕን ብርትዕን ዝመርሕ መንግስቲ ተመፂልና ሽግር የብሉን ሰሪሕናን ለሚዕናን ክንበልዕ ኢና ዝብል እዩ ኣብ ክሊ እዚ ግን ኣይከውንን ዝብል ካብ ምንታይ ዝብገስ ካብቶም ኣመራርሓን ካብቶም ዝመርሑናን ካብቶም ንዓና ዝመርሑን ካብቶም ማእኸላይ መንግስቲ ዝመርሑን ማለት እዩ ንሳቶም እንትበኣሱ ተናተና ድሌት ኣብ ግምት ውሽጢ ዝኣተወ ኣይኮነን ብተመሳሳሊ ሕጂ እውን ማለት እዩ ብርጌድና ሓመዱ ውዕሎም ማእኸላይ መንግስቲ እንድሕር ባሕሪ ጉዳይ ባሕሪ ገለገለ ዝበሃሉ ቃላት ከልዕል ጀሚሩ ሲ ብርጌድና ሓመዱ ምስ ህዝቦም እዮም ምብኣስ ክጅምሩ መጀመርታ መዓልቲ ማለት እዩ ቀሊል ከምቲ ዝሪኦ ዘለኹ እንድሕር ኮይኑስ ነቲ ፅምዶ እኳ ተባሂሉ ሲካ ነቲ ሰላም ንኹን ዝብል ባሕሪ የብሉ ገለ የብሉ ኳስ ክንደይ ሓጎር ጎፅ ኣጋጢምዎ ኣሎ ማለት እዩ ንላዕልን ንታሕትን ስለዚ ሓቃዊ መንገዲ ንዛረብ ክንበሃል እንድሕር ዳ ኮይና እታ ጉዳይ እዚኣ ካብ መጀመርቱ ጀሚራ ማለት
መጸግዕ እንታብ ሰኣምኩ ክጽጋዕ እንድሕር ኮይኑ ጀስት ከም መማረጽ ክትጥቀም ትደሊ ትኽእል ትኸውን ማለት እዩ እንተ ብጠቕላላ ክትሪኦ ከለኻ ግን ትለውጥታት ኣዝዩ ብጣዕሚ ከቢድ ዝበሃል ብፍላይ ትሕጂ ዘሎ ፖለቲካል ዳይናሚክስ ዋላ ትረብሓ ሓንቲ ጥቕምኑ መዓሉ ሕጂ ካብ ሰብ ካብቲ ህዝቢ ተፈልዩ ወፂኡ ኣብቶም ኣመራርሓ እዩ ኮይኑ ኣየናይ ኣመራርሓና ዋና እንተ መፂኡ ንሕና ሞር ንጥቀም እዩ ዝብል ስለዚ ኣዝዩ ብጣዕሚ ሽግር ኣብ ዝኾነሉ ወቕቲ ብርጌድ ንሓመዱ ዝተፈልየ ለውጢ ከምፃሎም ይኽእል እዩ ዝብል ግምት ኣነ እውን የብለይ ኦኬ እዩ ትኽክል ኢኻ ግን ከም ሕዋት ሪኮግናይዝ ይገብሮም ብጣዕሚ ሪኮግናይዝ ዝገብሮም ዝሰርሕዎ ነገር ብጣዕሚ ዶ ደስ ይብለኒ ብጣዕሚ ደስ ዝብለኒ ዝገበርዎ ነገር ኣብ ልዕሊና ዘይርስዕ ታሪክ ዘይሃስስ ምስሎም ብጣዕሚ እየ ዝፈትወሎ ማለት እዩ ብጣዕሚ ካብ ዘድንቆ ስርሖም ኣብቲ ዝሓለፈ ዓመታት ዝሰርሕዎ ታሪክ እዩ ንዕኡ ከዓ ሞስ ኣለና ኩሉ ግዜ ብዝኾነ ኣትዮም ማእኸል ዓዲ ሕጂ እውን ኣኼባ ይገብሩ ኣለዉ ማለት እዩ ኣብ መቐለ እዮም ደለዉ ከምዚ ትሪእዎ ዘለኹም ማለት ዕድል ኣይገበርናን እምበረይ ነንዝበልሐ ዝሃርም ሕብረተሰብ እዩ ዘለና እንተዘየላ ኣብዚ መጨረሻ እዋናት ካብ ትፅቢትና ወፃኢ ናይ ብሓቂ ብስለት ስነ ልቦና ዓቕሚ ዘለዎ መንእሰይ ክጥርንፉ ዝኽእሉ መራሕቲ ንሪኦም ኣለና ከምላግ ተስኡልና መፃርፍቲ ዘይመዘንኦም ጌርናዮም ንውዕል ኣለና እምበር ኣብ በዓል ውፍይ ዘሎ ብቕዓት ክሪኦ ከለኹ ከምኡ ዓይነት ብቕዓታት ኣብ ካልእ ተፈጢሩ ናይዚኦም ሲነርጂ ፈጢርካ ፅባሕ ንጎ ሃገር ኣድሒኖም መሰጋገርቲ ክኾኑ ዝኽእሉ ብዙሓት እንዳተፈጥሩ እንዳረኣናዮም ኣይንገብርን ዓቕሚ ዘለዎም በላሕቲ ሰባት ክህረሙ መዓልታዊ ትሪኦም ፍላጥ ብዘይፍላጥ ኣይርዳእንን ግን እስኻ ኣብ ኩሉ ነገር ክትሰማማዕ ይትኽእል ኣብ ኩሉ ነገር ክትሰማማዕ ስለዘይትኽእል ኣብቲ ትሰማማዓሉ ነገር ኢንቨስት ጌርካ ኣብቲ ዘይሰማማዓሉ ነገራት ከዓኒ ዘለካ ፍልልያት እንዳፅበብካ ክኸይድ እዩ ኣቶ ኢሳያስ ንስኻ ምዃንካ ብኸመይ ከነረጋግፅ ንኽእል ማለት ሲ እቲ ድምፂ ኣብ ሓደ ካልእ ሰብ ገይሮም ይደግምዎ ከምዚ የለዎም ፐርከ ብጣዕሚ ቴክኖሎጂ ተራቂቑ ዘሎ ንጠራጠር ኣለና 8 ዓመት ኣውዓ ያ ፕሬዝደንት ኣውዓ ቁሩብ ፕሬዝደንት ኣብዚያ ጉዳይ ፕሬዝደንት ናይ ገዛናሲ ኣብ ዝመፅእ ዘሎ ክፍላተ ፍርቂ 25 ሲ ናይ ወፍሪ ነዞም ኣብ ደገ ዘለዉ ክነተባብዒና እቶም ኣብ ውሽጢ ዘለዉ እንዳወፁስ ደገ ዘለና ክንኣቱ ድዩ ዝኸውን ዘሎ ኣይተረዳእኒ ዓራዩ ኣይ ትኽክል ኢኻ ማለት እዩ ማለት ትግምት ፅቡቕ እዩ እንታይ ትብል ኔራ ኣያይ ሎማዓንቲ ተመስገን ኣያይ ታ እዩ ዝብል ነበር من يخوف زوري تتصحف لي اي جاندا ويانا مالو ما عند قريفوها تمسجن قزع زي سمعنا وعلا تأمر سلومون صحف كل يريد من تيبلو علي anyways اي بقى صبغ جماري ولا سب عبي توهيلن دحرك ملسي انا امروني لكم انا امن زمن سب قيح من صفان صفكا تقبل كايو نعاؤتو نغزانا الكايو نبري الكايو اين برني يلو برا 2018 تخيرو لبزبن بچا من صاف سلازن صف كل يمصيو تحساسو قير زبل حلمي بليم بفلاي دما ابزي مالتي سب اندعبي تخيدو درغا مبزحته اوان اتحساسو يقير لي انا امن درغات مبزحته بتاريخ زنورو نابرا ويكا قدم حجز غبره تاريخ لكعيل سلازا امن ولا سحتت يكون نعو جاستيفاي مغباريو ناي مودعتا زول عدمتات زود ودسب ስለዚህ እሱውን በተመሳሳሊት ናይ ቀደም ዝነበር አነ ዝጎርኮ ታሪክ ትክክልዩ ኢሉኮ ማለት እዩ አይናሰሐሉኒ አይጣዓሰሉኒ ሕጅው እንዳበለ ይخصልም በር ማለት እዩ ንሕና ኢና ክንጣዓስ ምርነሳ ይጣዓስኒ ይግደፍዎ ኢሉኮም ነራ አብይኹም ይኹም ብዙኾነ እንታ አብይኹም ድማ ንቀጽለልና ማለት እዩ ከቢዲት ጉዳይ እና ጽምዶ እንዳበልና እንዳሃለና ቡውን ጽምዶ እንዳበሉ እዚ ዘይተዛረበ ዝተርፍ ኢሎም ተናደዱሉ ነዚኦም ዝተወሰነ መልክዑ كرجاء زغل حبريت أصل زلن يزل على زق كحجسهم على تيوه ترى هذا إساس مرح هاجري سلا دبلوماسي حسوائيو سلا إقتصادي حسوائيو لا تاني تعدي يحسوائيو أزي دبلوماس جبر كله رغبة جبر كله ويكلافن كله خصامت كلهم ترحنا صمدو نول زلنا ويوعلى سلامون يكون زغبر زل رغبي نازيو علاو بزغونه نحنا تግራይን ጌርና ኣለና ኢትዮጵያ በዓል ክትፈልጥ ክብል ይኽእል ምክንያቱ ትግራይ በዓለም ትፍለጥ ኣካል ኢትዮጵያ ተባሂሉ ስለዚ በዓል ኹም ስለዚ የበለ እዩ ዘይበለ ኢልካ ዲኻ ቃል በቃል ተዛረቡ ዘለኻ በዓልኹም ዲኹም ታይዝ ባል ተማሓይሽሉ ዘለኹም ማለት ክብልስ ኣይክእልን እዩ ተባይሰን እንታ ኮይኑ ክብል ዘይኽእል እንድሕር ተባይሶም ዳ አቤት
اتقوم زي عين الزربا كنت تزاروا خلهم قلقليهم مالتي كمزي قدما قمتكم بتعم دس بهالي انويس نص زي زاروا ولا زل مخنات كزاروا ولا سلا زي دليو اكم زي عين الترا زربا وريده اي زاربني سلا زبلي كلمه اسنا عيس منم استفري ነገር የለን ይሉ ስለዚህ ሐሰበ ኢምበር ከመጽን ከዛረብን ይخلዩ ባውሩ ግን ሕልሙን ድሌቱ ናፍታ ዓዱ ናፍታ ተወለደላ ከመጽ አይደለን ንምንታይ ሰብ መብዛሕቱ ግዜ ታስተወለደላ ዓዲ ለሚድዋ ስለዝዓብ ግዲኡ በቃ ደስ አይትብሉንያ ወይ ድማቶም ቤተ ዘመድ ምብሎም ተኣኪቦም ዝኾነ ነገር ግበረላ ኸይብሉ ኸይኸውን ተንቤን ተመጽ قدفوا يتسعقون بزخورنا إلى معند فيديو نزي زمسل نيرو كسام مودعتا مدب تخاتاتيلكم عم مودعتا دما هنات زبل رئيتو قديفكم سلا تغدو أزي زمسجن إلى معند فيديو ها كم يرخيبكم من داولكو كحتىكم يدلي نحرد صبوا نيرت فيديو just amazing لكم صحافو ويكات دس بهالبلو تبلو نجار نحرد لكم كات تبلو نجار نصحفكم وصوتا إلى معندي زنبر فيديو نزي زمسل لو عم أنا خونو لكم يزم النشاود حنا قنيو good light نحن حضرت حواتي ما نطيب